13 ሓምለ 2021 ምስ መስትያት ቤትና ኢኹም ዘለኹም ኣብ ውሽጥን ወፃን ኤርትራ ኮንኩም ትከታተሉና ዘለኹም ክቡራት ቤተሰብ መስትያት ቤትና ንሎሚ ምሸት ነዚ መደብ ኣዳለየ ብምቕራብ ምሳኹም ዝፀንሕ ዘካርያስ ክብሪ ኣበይ ሰናይ ምክትታል። ናይ ሕቡራት ሃገራት ናይ ስደተኛታት ላዕለዋይ ኮምሽን ኮምሽነር ዝኾነ ፊሊፖ ግራንዲ ሎሚ ሰሉስ ብጉዳይ ኣብ ኢትዮጵያ ኣብ ክልል ትግራይ ዝርከቡ ኤርትራውያን ስደተኛታት መግለፂ ኣውፅኡ። ፊሊፖ ግራንዲ ሃለዋት ናይቶም ኣብ ትግራይ ዘለዉ ኤርትራውያን ስደተኛታት ኣመና ኣተሓሳሲብንሎ ድሕሪ ምባሉ እቶም ስደተኛታት ኣብቲ ብዙሕ ደም ዘፋሰሰ ናይ ኩናት እዋን ብዝነበሮም ዝተፈላለየ ኣረኣእያ ወይ ብዝወሰድዎ ፀግዒ ምኽንያት ኣብዚ እዋን ናይ ሕነ ምፍዳይ መጥቃዕቲ ምዕፋንን ማእሰርትን ከም ዝበፅሖም ተኣማንን ርጡብን ሓበሬታ ረኺበለኹ ኢሉ ኮሚሽነር ፊሊፖ ግራንዲ ኣብ ናይ ሎሚ መግለፂኡ ኣብ ማዓስከራት ማይ ዓይንን ዓዲ ሓርሽን ስሞም ብዘይጠቐሶም ዝተፈላለዩ ዕጡቓት ዝበሎም ሓይልታት ብፍላይ ኣብ እዋን ለይቲ ኣብ ልዕሊ ስደተኛታት ዝተኻየደ ገበናዊ መጥቃዕቲ ተጨኒቐለኹ ኢሉ እቲ ላዕለዋይ በዓል ስልጣን ሕቡራት ሃገራት ኣብ ጉዳይ ስደተኛታት ኣብ ከተማ ሽረ ኣማኢት ኤርትራውያን ከም ዝተኣስሩ ዝገለጸ ኮይኑ ሕቡራት ሃገራት ምስ ኣብ መቐለ ዝርከቡ ሰበ ስልጣን ክልላዊ መንግስቲ ትግራይ ተረኺቡ ብዛዕባ እዚ ጉዳይ መብርሂ ክወሃቦ ሓቲቱ ከም ዘሎ ኣፍሊጡ። ብተወሳኺ እቶም ስደተኛታት ወይ ሓተት ዕቑባ ብዘይ ሕጊ ተኣሲሮም እንተለዉ ክፍትሑ ከም ዘለዎም ፀዊዑ። ፊሊፖ ግራንዲ ካልኦት ኣብ ልዕሊ ስደተኛታት ተፈፂሞም ዝበሃሉ ክስታት እውን ስለ ዘለዉ ፈደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ኣብ ልዕሊ እቲ ክስታት መርመራ ክገብሩ መፀዋዕታ ኣቕሪቡሎ። ኣብ መወዳእታ ናይቲ መግለፂ ኮሚሽነር ፊሊፖ ግራንዲ ስደተኛታት ሰላማውያን ሰባት ኮይኖም ብዓለም ለኻዊ ናይ ሰብኣውነት ሕጊ ናይ ዕቑባ መሰል ዘለዎም እዮም ኢሉ። ካብዚ መግለፂ ብተወሳኺ ኣብዚ እዋን ኣብ ደቡብን ምዕራብን ትግራይ ኣብ መንጎ ሓይልታት ምክልኻል ትግራይን ናይ ኣምሓራ ፍሉይ ሓይልን ከቢድ ኩናት እዩ ዝካየድ ዘሎ። እቲ ክሳብ ሕጂ ብፈደራል መንግስቲ ተታሒዙ ዝፀንሐ ኤርትራውያን ስደተኛታት ተዓቒቦምሉ ዘለዉ ቦታታት ሎምን ትማልን ኩናት ዝተኻየደሉ ቦታ እዩ። እቲ ዝተኻየደ ኩናት ኣብዚ እዋን ዝሒሉ እኳ እንተኾነ እቶም ስደተኛታት ግን በቲ ዝሰምዕዎ ዝነበሩ ድምፂ ተባራዕቲ ነገራት ኣብ ከቢድ ፍርሒ ተዋሒጦም ከም ዘለዉ ዝበፅሐና ሓበሬታ ይገልጽ። ክልል ትግራይ ኣብዚ እዋን ካብ ናይ ቴሌፎንን ኢንተርነትን ኣገልግሎት ደው ኢላ ስለ ዘላ ኣብቲ ቦታ ብልክዕ እንታይ የጋጥማሎ ንምፍላጥ ኣፀጋሚ ኮይኑሎ። ዝኾነ ሓድሽ ኣብ ዘጋጠመሉ ግን ከም ወትሩ ክንሕብር ምዃንና ክንገልጽ ንደሊ። ምስዚ ብዝተተሓሓዘ ኣብ ማሕበራዊ መራኸቢታት ብዙሕ መሰረት ዘይብሉ ወረ ኣብ ልዕሊ ኣብ ኣዲስ ኣበባ ዝርከቡ ኤርትራውያን ስነ ጥበባውያን ክጋዋሕ ቀኒሎ። እቲ ጉዳይ ተራ ናይ ፌስቡክ ዝንቡዕ ፀለመ እምበር ሓቂ ከም ዘይኮነ ከዓ መስትያት ቤትና ኣረጋጊጻቶላ። እዞም ስነ ጥበባውያን ኣብቲ ዝተወንጀልዎ ስራሕ ዝተዋፈሩ ኣይኮኑን። ብዘይወዓልዎ ምጥቃን ግን ኣብ ሂወቶም ኣሉታዊ ሳዕቤናት ክኽትለሎም ስለ ዝኽእል መሰረት ንዘይብሉ ወረ ተቐቢልና እንተዘይከፋፈልናዮ ተመራፂኡ ንብል። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ሎሚ ዕለት 13 ሓምለ 2021 ሰራዊት ኤርትራ ካብ ትግራይ ክወፅእ ንዝፅውዕ ዕማመ ብዓብላሊ ድምፂ ኣፅዲቕዎ። ኢትዮጵያ ኣባል ናይቲ ቤት ምኽሪ እኳ እንተዘይኮነት ብመንገዲ ኣምባሳደራ ማህሌት ሃይሉ ኣቢላ ግን ኣብቲ ኣኼባ ተሳቲፋ ነይራ። ሃገራት ኤርትራን ኢትዮጵያን ከዓ ነቲ እማመ ካብ ዝተቃወማ ሃገራት እየን። ብወገን ቻይና ቬኔዙዌላን ኤርትራን ልዕሊ ደርዘን ዝኸውን እቲ እማመ ክመሓየሽ ዝጠልብ ነጥብታት እንተቐረበ እኳ ኩሉ ተነፂጉ። እቲ ተሪር እማመ ከዓ በዚ ተወዲኡ ኣሎ። ይኹን እምበር ሕቡራት ሃገራት ካብ ኣዋርሕ ኣትሒዙ ውፁ ክብል እኳ እንተሓገየ ካብ ናይ ፅሑፍ መግለፂታት ሓሊፉ ግን ተግባራዊ ስጉምቲ ክወስድ ኣይተረአየን። ናብ ካልእ መወዳእታ ሓበሬታ ምስ እንሰግር ክቡራት ተኸታተልቲ መስትያት ቤትና መቐፀልታ ናይቲ ዓለም ለኻዊ ምንቅስቓስ ይኣክልን ኢሲሲን ሕብረት ኤርትራውያን ንምምካት ለበዳ ኮሮና ቫይረስ ኣብ ትሕቲ ዝብል ጥሙር ተበግሶ ኣብ ዝተፈላለየ ማዓስከራት ንዝርከቡ ኤርትራውያን ስደተኛታት ንምሕጋዝ ከካይድዎ ፀንሑ ንጥፈታት ኣብ ሱዳን ዕውት ፕሮጀክት ምምቕራሕ ሓገዝ ኣሰላሲሎም።
ኣብዚ ምስ ግብረሰናይ ማሕበር ኣርሓ ብምትሕብባር ዝተተግበረ ፕሮጀክት ኣብ ከሰላ ንዝርከቡ 36 ስንኩላን ነበራት ተጋደልቲ ገንዘባውን ንዋታውን ሓገዝ ክግበር እንከሎ 18 ካብኣቶም ነፍሲ ወከፎም $768 ጥረ ገንዘብ ክወሃቡ እንከለዉ 18 ካብኣቶም ድማ ነፍሲ ወከፎም $653 ጥረ ገንዘብ ተዋሂቦም። ብምቕፃል ንመሸፈኒ ወፃኢታት ሕክምና ሕሙማት $15,364 ዝወድአ ወፃኢታት ክግበር እንከሎ 5 ናይ ስንኩላን ዓረብያ፣ 5 ሞተርሳይክል ናይ ስንኩላን ዓረብያ፣ 13 ናይ ስንኩላን ናይ ሽንቲ ቤት ኮፍ መበሊ፣ ከምኡ ድማ ን38 ሰባት ናይ ምግቢ ሓገዝ ተገይሩ። ብተወሳኺ ኣብ ከተማታት ካርቱምን ፖርት ሱዳንን ዝርከቡ ናይ ጥዕና ፀገም ዘለዎም ነባራት ስንኩላን ተጋደልቲ ናይ $13,479 ወፃኢታት ሕክምና ተገይሩ። ድምር ጠቕላላ ዝወፀ ወፃኢ ድማ $41,364 ኮይኑ። ምዚ ተተሓሒዙ ኣብ ከተማ ካርቱም ኤርትራውያን ስደተኛታት ኣብ ዝመሃሩለን ቤት ትምህርትታት ዴምን ጅራይፍን ኣብ ዝተኻየደ ወፍሪ መኽፈሊ ደሞዝ ናይ 20 መምህራን ናይ 4 ወርሒ ብጠቕላላ $4,800 መኽፈሊ ክራይ ቤት ትምህርትታት ዴምን ጅራይፍን ናይ 6 ኣዋርሕ $540 ወፃኢ ክግበር እንከሎ ብተወሳኺ ድማ ኣብተን ቤት ትምህርትታት ንመከላኸሊ ኮቪድ-19 ዘገልግል ዋጋ $591 ዝወድአ ናውቲ ተዓዲሉ። ብተወሳኺ ኣብ ቤት ትምህርቲ ወዲ ሸሪፈይ መኽፈሊ ደሞዝ ናይ 21 መምህራን ብጠቕላላ $540 ወፃኢ ክግበር እንከሎ ንመፀገኒ ዝዓነወ ንብረት ቤት ትምህርቲ ወዲ ሸሪፈይ ዝውዕል ናይ $960 ገንዘባዊ ሓገዝ ተገይሩ። ከምኡ ድማ ኣብ ፖርት ሱዳን ኣብ ዝርከብ ቤት ትምህርቲ ንተመሳሳሊ መዓላታት ዝውዕል ናይ $4,800 ገንዘባዊ ሓገዝ ተገይሩ። ምስ ምኽሳት ለበዳ ኮሮና ቫይረስ ተተሓሒዙ እዚ ንምሕጋዝ ኣብ ዝተፈላለዩ ማዓስከራት ዝርከቡ ኤርትራውያን ስደተኛታት ተባሂሉ ብዓለም ለኻዊ ምንቅስቓስ ይኣክልን ኢሲሲን ዝቆመ ሓይሊ ዕማም ነቲ ኣብ ዝተፈላለየ ኩርናዓት ዓለም ብጉዱሳት ኤርትራውያን ብወፈያ ዝረኸቦ ገንዘብ ኣብ ግቡእ መዓላ ንምውዓል ኣበርቲዑ ይሰርሕ ከም ዘሎ ይፍለጥ። ምስ ምኽሳት ኩናት ሕድሕድ ኢትዮጵያ ኣብቲ ኩናት ክካየደሉ ዝወርሐ ክልል ትግራይ ኣብ ዝተፈላለየ ማዓስከራት ኣብ ዓብዪ ሽግር ወዲቖም ንዝርከቡ ኤርትራውያን ስደተኛታት ንምሕጋዝ ብዙሕ ፃዕርታት የካየድ እኳ እንተሎ ብርድኡ ምኽንያት ግን ክሳብ ሕጂ ኣዕጋቢ ስራሕ ክስራሕ ከም ዘይተኸኣለ እንተኾነ ግን እዚ ሓይሊ ዕማም ኣብ ቀጻሊ ፃዕርን ዳህሳስን ከም ዘሎን ኩነታትን ግዜን ኣብ ዘፍቀዶ ከዓ እቲ ካብኡ ዝድለ ስራሕ ክሰርሕ ምዃኑ ኣፍሊጡሎ። እቲ ሓይሊ ዕማም ንኹሎም ነዚ ፕሮጀክት ዕውት ክኸውን ሞራሎም ገንዘቦም ከምኡ ውን ሃናፂ ሓሳቦም ዘበርከቱ ምስጋና ይኹኖም ክብል ብስም ህዝቢ ኣመስጊኑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ኣጣውኺ ግና መሰለይ ፍትሒ